سلام زخبركم تخطاتلتي مدبنا كمي تغني كمي تصلحو باركش لو ما عندخب بغالينا ترغيبنا لنا بغال تيما مالتي تيما نيدرلاسونس الاوبينس ويك اني ام بفرست زبهال مالتي ابزي حجكم فلطو زلنا حدا انتايتي نيدرلاسونس الاوبينس ويك افللي مس ام بفرست انتايو كومون انتاي ጥቕምታት አለው ኒደርላንድስ ኤላውብንስ انتاي ጥቕምታት ዘለው ዝበለጻናቱ ጥቕምታት ማለት ነው ካልን ካልን ክሬኤና ሙስኡዝ ዝኸይድ ነገራት ሰናይ ምክታል ኮሆነልኩም እንዳተመኖ ክሰሞው ዳታ ጽኒኩም ክትሰብን ድማ በትሕትና ይሓተኩም ባርከስ እስከ ንጀምር በቲ ኒደርላንድስ ኤላውብንስ ትባል ሓንቲ ግን አቀድመ ቅድሚያ ዝኸበርኩም ተኻታተልቲ ክብላዝ ዘለኹ ነገር አለ ኣብ ገለገለ ምናልባሽ ሕተኹ መፅ ይኽእል እዩ زي حوناس انتايو بزعبه ناي منقساقس يخون بزعبه ناي منبري حد حد زي زمطوسي طبقاديو وي انتايو كيتبلو انا مستبقا ركب يبلين ما توست معاركو عاودوني يبلين اكيد اخو نغركم انتاي دا اندحر كم بالي ناي بوتاتنا انتا يالو مسيلكم مسلا زنبب يعمب دبال اللي حتفلطو خونكا ندحر ابتي عودي نايت ايميجريشن وي ابتي بزعباتي ميغرانت زهبوا حبريتا ابتي ناتوم عودي اتيخا ندحتهم بو خونكا اتحقتات ناي زعدي مصحفت لو غزت سبوخ لبال كومون نايتي اوفنتالز رايشت دبال قالو ازي ابتي ناي بوندس ان منستر اتيكم كتروخ بو ادخليهم ندحر زبمول تحقاقات ات باراغرافات ندحر تفوتو خونكا اي صقمكا ኣብ ዝኾነ ቤት ፅሕፈት ከልካ ሓደ ከም ዝኽብለካ ከሎ ፈሊጥካ ፀንሕ ማለት እዩ ኣብ ገለገለ ይፍትን እዮም ምክንያቱ ገለ ዝበዝሕ ፅልኣት ስለ ዘለዎም ኣብቲ ርእሲ ስደተኛ ፅልኣት ስለ ዘለዎም ዝኾነ ምክንያታት ክቐርቡልካ ይኽእሉ እዮም እንድሕር ትፈልጦ ፀኒሕኻ ግን ኣይሽግረካን ይንዕኻ ፈሊጥካያ ስለ ዘለካ በቲ ድፈለጥካያ ከዓ መልሲ ምስኦም ትመላለስ ማለት እዩ ምስ ተመላለስካ ከዓ እንድሕር ትምልስ ኮንካ እንድሕር በቲ ሕጊ ትምልስ እንድሕር ኮንካ ብዛዓዲ ሕጂ ስጊእ እብሉ እዮም ፍላይ ከም ዝበልኩኹም እንድሕር ትፈልጦ ኾንካ ማለት እዩ ስለዚ ኣብ ሓደ ሓደ ኮመንት ይመፅ እዩ ቀፃሊ ኳ ተዘይኮነ ኣብ ሓደ ሓደ ግዜ ስለ ዝመፅእ ንዑ ኣፀቢቐ ከብርሃልኩም ኢለ ንምፃእ ናብቲ ኒደርላንድስ ኤላውብንስ እንታይ እዩ ኒደርላንድስ ኤላውብንስ ኒደርላንድስ ኤላውብንስ ኢዝ ኣይነ ኡምበፍርስተስ ኣውፈንታልስ ሬሽት እዩ ዝበሃል ኣብዛ ዓዲ እዚ ማለት ሕጂ ራይዋ እታ ኡምበፍርስተት ሕጂ ናብኣ ክንመፂና ድሓር ክምለሰኩም እየ ዘይወድቕ ኒደርላንድስ ኤላውብንስ ዘይወድቕ ኣውፈንታልስቲትል እዩ እዚ ማለት ንኣብነት ሕጂ ናይ 3 ዓመት ንድሕር ኣለካ ወይ ናይ 2 ዓመት ንድሕር ኣለካ ተናውሐኻ ኩሉ ግዜ 2 ዓመት ፀኒሑ ናይ 3 ተቕይሮ ማለት እዩ ወይ ከዓኒ ብገለ ብዝኾነ ዶኩመንትታት እንድሕር ድሓትኻ ኮይኑ ንድሕር ዘይተማልእ ኣሎም ኮንካ ከዓኒ እቲ ዝሓተቱካ ወይ ትምለስ ንድሕሪት ወይ ከዓኒ ካልእ ካልእ ጉዳያት ኣሎ መንቀሳቀስታት ማለት እዩ ስለዚ ኒደርላንድስ ኤላውብንስ ግን ከምኡ ይኮና ኒደርላንድስ ኤላውብንስ እዚ መንበር እዚ እንድሕር ተዋሂብካ ጥራይ ታካር ጥራይ ኢኻ ትሕድሳ ክንዲዚ ድበሃል ይብሉን ሓንሳብ እንድሕር ተዋሂብካ ኒደርላንድስ ኤላውብንስ ኣይትሕደግን ኢኻ ሕድጉኻ እንድሕር ኮይኖም ምክንያት ክህልዎም ኣለዎ እቲ ምክንያት ከዓ ኣዝዩ ከቢድ ምክንያት ምስ ቴሮር ዝተሓዝ ምስ ከቢድ ዓመፃት ዝተሓዝ ብሓፂሩስ ከቢድ ኣዝዩ ከቢድ እንድሕር ኮይኑ እዮም ክሕድጉካ ዝኽእሉ ወይ ንድሕሪት ክመልሱካ ዝኽእሉ እምበር ኒደርላንድስ ኤላውብንስ እዚ ዘይወድቕ እንድሕር ወሲድካ ሓንሳብ ኣይሕድጉኻን እዮም ሓንሳብ ተፈቒዳትልካ ስለ ዝኾነት ንኩሉ ግዜ ጥራይ እታ ካር ንኣብነት ሕጂ ኣብ ገለ ዘይክርዳእና ነገር ክህሉ ይኽእል እታ ካር እንድሕር ወሲድና እያ ን3 ዓመት ፅሑፉላ ጉልትሽ ኢሎም ዝወጥቀሉ ወይ ዝፀንሐሉ ክሳብ 3 ዓመት ብ ታካር እያ ታካር መሊስካ ክትሕድስ ኣብ ድሕር እዩ ምክንያቱ ልክ ከምዚ ናይ በዓል ላይሰንስ ባቴንት ማለት እዩ እቲ ባቴንት ትወዞ ን10 ዓመት እንድሕር ሂቦምካ ድሕሪ 10 ዓመት ከዓ መሊስካ ታወረቀት ትቕይራ ምሕዳስ ማለት እዩ እምበር ኣይወደቕን እዩ ንምፃእ ናብቲ ፍልሊ ኣብ መንጎ ኒደርላንድስ ኤላውብንስ ኡምበፍርስተት ከምዚ ኣቐዲመ ድበልኩኹ ዲ ኒደርላንድስ ኤላውብንስ ኢዝ ኣይነ ኡምበፍርስተተስ ኣውፈንታልስ ራይሽት ተንቃላት ክልት የናኣትየን ኣለዎ እንድሕሪኢኹመ ኒደርላንድስ ኤላውብንስ ከምኡውን ኡምበፍርስት ክልትዩ ሓደ እዩ ወላ ሓንቲ ፍልሊ የብሎም ብፍላይ ገለገለ ሰባት ኣለኹም
ኣብ ገለ ዞባ ኦንበፍርት ዝተፃሓፈልኩም ኣሎ ኣብ ገለ ዞባ ከዓ ኒደርላሱንስ ኤላውንስ ዝተፃሓፈሉ ኣለዎ ክልቲኡ ሓደ ከከምቲ ናይቶም እቶም ስደተኛታት ኣውስሌና ብሄርድ ዝበሃሉ ከከምቲ ናቶም ኣፀሓፋ እዩ ኣብቲ እሶም ዝፅሕፉ ኣብቲ ከፈርሙካ ከለዉ ነቲ ፎርሙላ ክትመልእ ከለካ ነቲ ፎርም ክትመልኦ ከለካ ኒደርላሱንስ ኤላውንስ ንድሕሪ ኢሎሞ በታ መሰረት እታ ወረቐት ናብ በርሊን ሰድዋ ናብቲ ቡንዱስ ድሮከራይ ዝበሃል ናብቲ ቤት ማሕተም እቲ ቤት ማሕተም ከዓ ንዓሪ ኒደርላሱንስ ኤላውንስ ፅሕፋ ካብ ካልእ ዞባ ከዓ እንበፍርስ ንድሕር ፅሒፎማ ብኣ መሰረት ከዓ እቲ ቡንዱስ ድሮከራይ ዝበሃል ከዓ ከም ገይሩ ይፅሕፍ ማለት እዩ ስለዚ ክልቲኡ ሓደ እዩ ፍልሊ ዝበሃል ይብሉ ፍልሊ ዘለዎ ጌርኩም ተሓስብዎ ሰባት ንድሕር ሃልኹም ኣብ ሓደሓደ ይርከብ ድዩ ዝከምሳ ትሕቶ ግን ፍልሊ የብሉ ንምፃእ እትኪ ናብቲ ጥቕምታት እንታይ እዩ እዚ ዝበለፀ ጥቕሙ እንድሕር ኢልና ከዓኒ ከምዚ ኣቐዲመ ዝነገርኩኹም ኒደርላሱንስ ኤላውንስ ልክዕ ከምቲ ናይ 2ልተ ዓመት ወይ ናይ 3ለስተ ዓመት ወይ ናይ ሓደ ዓመት እንድሕር ኣለካ ኩሉ ግዜ ቁርብ ትሰጊእ ኢኻ ኣብዚ ግን ኣይትሰግእን ኢኻ ምክንያቱ ከምዚ ከየብልዎ ምንዋሕ ከይከልኡኒ ገለመለ ዝበሃል የብሉ ናይ ኒደርላሱንስ ኤላውንስ ኩሉ ግዜ ታካርጥራ ክትቕይራ ይናዋሒ ምክንያቱ እቲ ዝበለፀ ኣውፈንታልስቲትል ወይ ኣውፈንታልስ ሬስት ዘለዎ ኣብዚ ሃገር እሱ እዩ ምክንያቱ ንኩሉ ግዜ ስለ ዝኾነ እንድሕር ኒደርላሱንስ ኤላውንስ ንድሕር ኣለካ ፀገም ዝበሃል የብልካን ኣብ ዝኾነ ንኣብነት ስድራኻ ከተምፅእ ኣዝዩ ፀገም ዝበሃል የብሉን ኣብ ገለገለ ዋላብቲ ናይ 3ለስተ ዓመት ይኹኑ ናይ 2ልተ ዓመት ከተምፅእ ትኽእል እያ ኣብኡ ግን ብዙሕ ከተማልኦ ዘለካ ነገራት ኣሎ እንድሕር ኒደርላሱንስ ኤላውንስ ኣለካ ግን እዚ ናይ ስድራኻ ምምፃእ ወላ ሓንቲ ፀገም ከምቲ ናይ 3ለስተ ዓመት ናይ 2ልተ ዓመት ሓደሓደ ፀገም ዘለዎ ፀገም ዝበሃል የብሉን ካልኣይ ዝኾነ ክረዲት ልቓሕ ብዘይገለ ፀገም ክትወስድ ትኽእል ኢኻ ምክንያቱ ነታ ታሲራኻ ስለዝርዋ ነታ ኒደርላሱንስ ኤላውንስ ስለዝርዋ በቲ ሓደ እውን ንኣብነት በቲ ናይ 3ለስተ ዓመት ክትወስድ ከለካ ብፍላይ ዓመት ክትወድቕ እንድሕር ተሪፍዋ ይጠራጠሩ እዮም ኣብ ገለገለ ዝኾነ ውዕል ክትገብር ፈርትራክ ማለት እዩ ዝኾነ ትገብር ከለካ ድሕሪኦም ኣልዑ ብዙሕ እንታይ ሽሙ ይገብሩካ እዮም እንታይ እዮም ይብሉካ እታ ፓስ ኣምፃ እዮም ይብሉካ እታ ናትካ ፓስፖርት ማለት እዩ ተወሳኺ ማለት እዩ እንድሕር ኒደርላሱንስ ኤላውንስ እንድሕር ኣለካ ወላ ሓንቲ ሕቶ ዝበሃል የለን ንዓ ምስራይዋ ቤቲሽን እዮም ብሉካ ራይ እቲ እሶም ትስኻ ክትማልኦ ዘለካ ነገራት ኣለዎ ትሰርሕ ዲኻ ካልእ ካልእ ድዩ ገለመለ ብዙሕ ኣለካ ወላ ደይ ትሰርሕ ኩን ዳኣ እምበር እንድሕርታ ኒደርላሱንስ ኤላውንስ እንድሕር ኣላትካ ወላ ሓንቲ ሕቶታት ኣይመፀካን እዩ ካልእ ካብቲ ናቱ ፅቡቅ እንድሕር መፂና ከዓኒ ካብዚ ዘለካ ሃገር ካብ ጀርመን ንበሎ ካብ ጀርመን እንድሕርዚ ኒደርላሱንስ ኤላውንስ እንድሕር ኣለካ ኣብ ደስ ዝበለካ ሰዓት ትወፅን ክትኣቱን ትኽእል ኢኻ ኣብ ደስ ዝበለካ ሰዓት ትወፅን ክትኣቱን ፀገም ዝበሃል የብልካ ምክንያቱ ድሕር ንኣብነት ናይ 3ለስተ ዓመት ንድሕር ኣለካ 6ዱሽተ ወርሒ እንድሕር ተሪፍዋ ወይ 3ለስተ ወርሒ እንድሕር ተሪፍዋ ቁርብ ክጠራጠሩ ስለ ዝኽእሉ ቅድም ከተናውሑ ኣለካ እዩ ዝብል እንድሕር ኒደርላሱንስ ኤላውንስ እንድሕር ኣለካ ግን ፀገም ዝበሃል የብልካን ኣይትውፃእ ኣይትእተው ዝብለካ ሰብ የለን ኣብ ደስ ዝበለካ ክትከይድ ትኽእል ኢኻ ከምኡ ውን ኣብታ ወላዲት ሃገርካ ውን ክትከይድ ትኽእል ኢኻ ንድሕሪ ኒደርላሱንስ ኤላውንስ ኣለካ ኮይኑ ግን ንድሕሪ ተመሊስካ ክትዝክር ክትክእል ኣለካ ምክንያቱ ብምንታይ ኢኻ ኣት ካብዚ ንኣብነት ናይ 3ለስተ ዓመት ንድሕር ከትካ ኣብቲ ከተናውሖ ከለካ ናይቲ ቆፀራ ቁርብ ፀገም ክመፀካ ስለዝኽእል ማለት እዩ ምክንያቱ ስለዝርእዎ ኣበይ ኣትኻ ኣበይ ወፂኻ ማለት እዩ ንድሕሪ ኒደርላሱንስ ኤላውንስ ኣለካ ኮይኑ ክትኣቱ ትኽእል ኢኻ ግን ከምዝበልኩም ንድሕሪት ክትምለስ ክትክእል ኣለካ ምክንያቱ ብከመይ ኢድካ ከምዝሃብካ ብዝዓዲ ክሳብቲ ዝኾነ ነገር ዝኸውን ርግእ ተበልካ ይሓይሽ ከም ተወሳኺ ከዓኒ ንኣብነት ኣነ ኣብ ደገ ወፂአ ንድሕር ክሰርሕ ደልየ ኣብ ካልእ ናብ ካልእ ሃገር ንበሎ ጎረባብትና ሃገር ወላ ዱባይ ትኹን ወላ ኣብ ካልእ ኹን እንድሕር ወፂአ ክሰርሕ ንድሕር ደልየ ኣብ ደስ ዝበለ ንሰዓት ከይደ ወፂአ ክሰርሕ ይኽእል እዩ ከምኡውን ዝኾነ ኣነ ትካል ክገብር እንድሕር ዝብል ኮይነ ወፂአ እውን ትካል ክገብር ክእል እየ ወላ ኣብ ደገ ዱባይ ይኹን ኣብ ካልኦት ሃገራት ኤሮጳ ይኹን ኣብ ደስ ዝበለካ ሰዓት ክትገብሮ ትኽእል ኢኻ እንድሕር ኒደርላሱንስ ኤላውንስ ኣለካ እዚ ኒደርላሱንስ ኤላውንስ ብዙሕ ጥቕምታት እዩ ዘለዎ ሓቂ ሓይሽ ግን ካብቲ ሓደሓደ ጥቕምታት ጨሊፈ ዘምፃልኩም ዘለኹ ንኣብነት ሕጂ ንበል እስኻ መዓስ ኣብዚ ክነብር ክንደይ ክፀንሕ ኣብዚ ዓዲ መዓስ ገለ ዶ ይብሉ ንኸውን ኢልካ ኣይትጨነቕን ኢካ ንድሕር ኒደርላሱንስ ኤላውንስ ንድሕር ኣለካ ወላ ሓንቲ ደጨንቀ ይብልካ ወላ ኣብቲ ናይ 3ለስተ ዓመት ሒዝካ ውን ደጨንቀ ይብልካ ጥራይቲ ብፖለቲካዊ ዲኻ ብምንታይ ኢኻ ኣትኻ ክትሪኦ ኣለካ እንድሕር ሃገርካ ሰላም ኮይና ማለት እዩ ኣብቲ ሕጊ ኣትኹም ክትሪእዎ ትኽእሉ ኢኹም እንድሕር ኒደርላሱንስ ኤላውንስ ንድሕር ኣለካ ግን ሃገርካ ነፃ ትኹን ኣይትኹን ብዘይገድስ ንኩሉ ግዜ ኢኻ ትነብር ምክንያቱ እቲ ኒደርላሱንስ ኤላውንስ ሽሙ ከምኡ ስለ ዝኾነ ትሕጉ ከዓ
ደስ ዝበለካ ተደሊኻ ክትነብር ትኽእል ተደሊኻ ክትገድፋ ትኽእል ዝዓዲ ማለት እዩ ከምኡ ውን ኣነ ለቓሕ ወሲደ ንኣብነት ሕጂ ኣብቲ ለቓሕ ክትወስድ ከለኻ ዓይነታት ኣለዎ ንኣብነት ገዛ ክትገዝእ እንድሕር ደሊኻ እንድሕር እዚ ኒደላሱንስዕላውብንስ እንድሕር ኣለካ ብጣዕሚ ፀገም የብሉን ደስ ዝበለካ እቲ ዓቕም ክትወስድ ትኽእል ኢኻ ጥራይቲ እስኻ ስራሕ ይሃልኻ ማለት እዩ ወላ በቲ ናይ ሰለስተ ዓመት ክትወስድ ትኽእል ኢኻ ትወዞ ግን ትወዘ ለቕሓ ግን ውሱን እዩ ዕፁው እዩ ክሳብ ክንዲ ዚ ኢና ነፍቅረልካ ኣብልካ ምክንያቱ ይርእዋ ስለ ዘለዉ እታ መንቀሳቀሲትካ ማዓስ ትወደቕ ማለት እዩ ከምዚ ዝበልክኹን ግን እንድሕር ኒደላሱንስዕላው ብንስ ንድሕር ኣለካ ከምዚ ክትከውን ኢኻ ከምዚ ክንገብር ኢና ክንዲዚኻ ትወስድ ዝበሃል ፀገም ይብሉን ደስ ዝበለካ ትወስድ ትኽእል ኢኻ ወላ እውን ኣብ ደገ ኣብዚ ለቓሕ ትወስድካዮ ኣብ ደገ ዝኾነ ነገር ክትገብር ትኽእል ኢኻ ጥራይ ምስኦም ክትረዳዳ ክትክእል ኣለካ ምስቶም ባንክ ማለት እዩ ካልእ እቲ ዝዓበየ ብልጩ ክኣለዎ ናብቲ ናይ መወዳእታ እንድሕር መፂና እንድሕር ናይዚ ዓዲ ሲቲዝን ናይዚ ዓዲ ዜግነት እንድሕር ክትሓትት እንድሕር ደሊኻ መጀመርያ ከምቲ ሕጊ እንታይ እዩ ዝብል መሲልኩም ኒደላሱንስዕላውቢንስ ወይ እምብፍርስት ክህልወካ ኣለዎ እዩ ድብል ንዑ እሱ እንድሕር ዘይብልካ ከተመልክት ኣይትኽእልኒ ኢኻ እዩ ዝብል ትሕጊ ስለዚ እዚ እንድሕር ኣለካ ተወዲኡ ስለዝኾነቲ ጉዳይካ ኣብ ደስ ዝበለካ ሰዓት ከተመልክት ትኽእል ኢኻ ብዛዕባ እዚ ከዓ ኣብ ካልእ ግዜ ክንመፁ ኢና ንሎሚ ግን ብዛዕባ ናይ ኒደላሱንስዕላውቢንስ ነዚ ይመስል ከምኡ ውን እንታይ ከተማልእ ኣለካ ንዝብል ኣብ ቀፃሊ ሒዘልኩም ክመፅ እየ ምክንያቱ ኒደላሱንስ ዕላውቢንስ ክትወስድ ቅድሚ ሕጂ እውን ተንኪፈልኩም ነ ኣብ መዓመት እንታይ እንታይ ክትወስድ ኣለካ ግን ዝተማሓየሸ ነገራት ኣለዎ ምክንያቱ ኩሉ ግዜ እዮም ቶም ውሽጣዊ ሚኒስተር ኩሉ ግዜ እዮም ተማሓይሽዎ ምክንያቱ ፀገማት ስለዝርእይዎ ኣብዚ ግዜ እዚ ወይ ኣብ ሰዓት እዚ ግን ነዚ ንኸተማልእ ከዓ ውሱናት እየን ደልያኻ ምክንያቱ ከምዝበልኩ ኒደላሱንስ ዕላውቢንስ ንክትወስድ እዩ ኣዝዩ ኣፀጋሚ ካብ ሲቲዝን ናይ ዝዓዲ ክትወስድ ሕጂ ገለገለ ሰባት ከም ሕቶ ክትሓትኑ ትኽእል እዮም ከመይ ገይሩ እዩ ዜግነት ዝፈኩስ ካብ ኒደላሱንስ ዕላውቢንስ ክትሓትት ኒደላሱንስ ዕላውቢንስ መሳልል እዩ ነዚ መሳልል እዚ እንድሕር ሰጊርካ ኣብቲ ወልሓንቲ ፀገም ይብልካ ምክንያቱ ኩሉ ዘማልእኻ ኣብዚ ኣቕሪብካ ኣሎም ስለ ዘለካ ኣብቲ ናይ ዜግነት ንክትወስድ ኣዝዩ ወላሓንቲ ፀገም ዝበሃል የብሉ ስለዚ ዝኸበርኩም ተኸታተልቲ ፅኒልኩም ብምስማዕኹም ብጣዕሚ ዘመስግነኩም ኣብ ካልእ ግዜ ብካልእ ቴማ ክሳብ ንራኽብ ከምኡ ከምዚ ኣቐዲሞ ዝበልኩምኩም ብዛዕባ ናይ እዚ ከተማልኡ ዘለካ እውን ሒዘልኩም ክመፅ እየ ንዝሎሚ ኣብዚ ዛዚምና ኣለና ኣብ ዝቕፅል ብካልእ ቪድዮ ክሳብ ንራኽ ወድሓንኩም ዘሰናይ ንዕኹም